ሰላም ቤተሰብ ሎማዓንቲ ብዛዕባ እዚ ፎቶ ትርእይዎ ዘለኹም ዘይሰምዐ ወይ ከዓ ዘይረኣየ ሰብ ኣሎ ኢሉ ይሓስብን ምክንያቱም ብበዝሒ ኣብ ማሕበራዊ ሚድያ እናተዘርግሐና ሼር እናተባሃለ ነይሩ እዩ ኣነ ብዛዕባ እዚ ፎቶ እዚ ትክክል ኣይትክክልን ክብል ዘይኮንኩስ ተመሳሳሊ ምስ ዝኬድ እዚ ዝመሳሰል ብሕክምናዊ ሳይንስ ሓደ ህፃን ቆልዓ ተወሊዱ ናይ ዓብይ ወይ ከዓ ናይ ኣረጊት ገፅ ክህልዎ ከሎ እንታይ እዩ ምክንያቱ ዝብል ክንርኢ ኢና ሓደ ግዜ ሓደሽቲ ዝተወለዱ ህፃናት ከም ጭብጥ ዝበለ ቆርበት ወይ ከዓ እንደገና ፍሉጥ መንጋጋ ምውፃእ ወይ ከዓ ዓሚቕ ዝኣተወ መልክዕ ክህልዎም ይኽእል እዩ ብሓፈሽኡ ናይ ኣረጊት ሰብ ገፅ ሒዞም ክውለዱ ከለዉ መብዛሕትኡ ግዜ ጉድኣት ዘይብሉ ግዝያዊ ባህሪ ክኾን ይኽእል እዩ ኢሉ እውን ሓደ ግዜ ድማ ሕክምናዊ ፀገም ክኾን ይኽእል እዩ ማለት እዩ እቶም ቀንዲ ምክንያታት ካብቶም ግዝያዊ ዝኾኑ ፀገማት ክንርኢ ኢና ሓደ ባህርያዊን ግዝያውን ዝኾነ ምክንያታት ሓደ እንታይ እዩ ቅድሚ ግዚኡ ምውላድ ወይ ከዓ ፕሪማቹር በርዝ እንብሎ ሓደ ህፃን ካብ ዝውለደሉ መዓልቲ ቀዲሙ ምውላድ ቅድሚ 37 ሰሙን ክውለድ ከሎ ህፃን መብዛሕትኡ ግዜ ውሕድ ስብሒ ኣካል እና ከርፊ ቆርበት ስለ ዝህልዎ ክብደት ኣካሉ ንምውሳኽ ኢሉ ኣብ ትሕቲ ቆርበት ዘሎ ስብሒ ክጥቀም ከሎ ናይ ገፁ መልክዕ እናተሸምረረ ይኸይድ ከምዚ ተለጠጠ ቆርበት ናይ ዓብይ ናይ ዝኣረገ ሰብ ገፅ ሒዙ ይውለድ ማለት እዩ ካልእ ኣብ ትሕቲ ቆርበት ዘሎ ስብሒ ምጉዳል ወይ ከዓ ላክ ኦፍ ሳብኩታኒየስ ፋት እንብሎ ልክዕ ከምቶም ብዕድመ ዝደፍኡ ኣረግቶት ሰባት ዝኮንዎ ሓደሽቲ ዝተወለዱ ህፃናት እውን ልዑል መጠን ቆርበት ምስ ዓፅሚ ስለ ዘለዎም እቲ እናማዕበለ ዝኸይድ ናይ ዓፅሚ መዋቕር ህፃን ንምሽፋን ኢሉ እኹል ቆርበት ክወስድ ከሎ ካብቶም ቀዳሞት ውሕዳት ሰሙናት ሂወት ናይ ቆርበት ምጭባጥና መንጋጋ ምፍጣር ከምኡ እውን ተንጠልጠለ ቆርበት ምህላው ገፅ ከም ናይ ዓብይ ናይ ኣረጊት ሰብ ገፅ ሒዞም ክውለዱ ይኽእሉ እዮም ማለት እዩ ካልእ በርኒክስን ናይ ሕርሲ ጭንቀት ንብሎ እቲ ልስሉስ ሽምዓዊ ክፋል ዝኾነ ናይ ምሕረሲ ኣከባቢ ዘሎ ክሓልፍ ከሎ ዘጋጥሞ ኣካላዊ ፀቕጢ ከም ናይ ምሕራስ ኣብ እዋን ሕርሲ ግዜ ክወስድ ከሎ ንውሕዳት መዓልታት ናይ ሓዱሽ ዝተወለደ ህፃን መልክዑ ናይ ኣረጊት ክመስል ይኽእል እዩ ማለት እዩ ግን ድሕሪ ሒደት መዓልታት ዝጠፍእን ዝቕየርን ዓይነት እዩ እቲ ካልእ እንታይ እዩ ሕክምናዊ ፀገም ክህልዎ ከሎ ሓልሓሊፎም ዝክሰቱ ሬር ኬዝ እዮም ግን ሕክምናዊ ፀገም ሃልይዎም ናይ እርጋን መልክዕ ሒዞም ዝውለድሉ ኸ እንታይ ምክንያት እዩ ተይልና ሓደ ፕሮጀሪያ ንብሎ ሓደ ህፃን ብቁጥፍ ከም ዝዓቢ ዝገብር ኣብ ህፃንነቱ ጀሚሩስ ናይ ኣረጊት ሰብ ገፅ ሒዙ ክውለድ ምጭባጥ ቆርበት እና ምምላጥ ፀጉሪ ናይ እርጋን ምልክታት ዘርእየሉ ሓድሓዲፉ ዝፍጠር ናይ ጀነቲካዊ ፀገም እዩ ማለት እዩ ካልእ ኮቲስላክስ እንብሎ እቲ ቆርበት ናይ ምስሓብ ዓቕሙ ዝሰኣነሉ መተሓዚ ኮኔክቲቭ ሹ ፀገም ክህልዎ ከሎ ንቆርበት ብጣዕሚ ተንጠልጠለና ናይ ዝኣረገ ሰብ መልክዕ ሒዙ ክውለድ ይገብሮ እቲ ህፃን ማለት እዩ ካልእ ድማ ሕፅረት ምግቢ ኣብ ማህፀን ከሎ ዘጋጥሞ ናይ ዕቤት ምዕጋት ወይ ከዓ IUGR እንብሎ ኢንትራዩትራይን ግሮዝ ሪታርዴሽን ድኹም ናይ ዕቤት ፀገም ክህልዎ ከሎ እዋን ጥንሲ ኣብ ማህፀን እኹል ስብሒ ስለ ዘይኽዘን ተጠልጠለ ቆርበት ድኽም ዝበለ መልክዕ ክፈጥር ይኽእል እዩ ማለት እዩ ስለዚ እዚ ሓደ ከውዚ እዩ ካልእ ድማ ጀነቲካዊ ሕማም ካልኦት ሓልሓሊፎም ዝኽሰቱ ጀነቲካዊ ናይ ክሮሞዞማል ፀገማት ፍሉይ ካብ ንቡር ወፃኢ ዝኾነ ናይ ገፅ መልክዕ ንኣረገ ሰብ ምምሳል ክፈጥሩ ይኽእሉ እዮም ማለት እዩ ስለዚ እዞም ምክንያታት እዚኦም ንሓደ ህፃን ንእሽተይ ቆልዓ ህፃን ክውለድ ከሎ ናይ ኣረጊት ሰብ መልክዕ ሒዙ ክውለድ ዝገብሩ ሪስክ ፋክተራት ወይ ከዓ እንደገና ምክንያታት እዮም ማለት እዩ ንቪድዮ ተፈትኹምዎ ላይክ ንቻናለይ ሳብስክራይብ ብምግባር ቀፃሊ ዝሰርሖም ቪድዮታት ንክበፅሑኹም ሳብስክራይብ ብምግባር ቤተሰብ ኩኑ ሰናይ ንዓኹም ቻው